እዛ ፎን ከውፅእ ሓደ። ኣሎ። ኣቕርቡ፣ ንስኻ በል። ንእሽተይ ቅርብ በል። ቁሩብ ትሒቱ ኣሎ፣ ደው ኢሎም ኣለኹ። ትሒቱ ኣሎ፣ ዋላ ኣነ ዋላ ክሓምየ ጸኒሐ፣ ትሒቱ ኣሎ፣ ትሒቱ ኣሎ ዓወት ድምፅኻ። ያ። ሕጂ ኸ? ዋላ ሕጂ ትሒቱ ኣሎ። ሕጂ ጽቡቕ ኣላ፣ ሕጂ ጽቡቕ ኣላ። ሕጂ ጽቡቕ መጽእ ኣሎ፣ ቀጽል። እቶም ኣብ ታሕቲ ዘለዉ ኮመንት ዘሎ እምበር። ሕጂ ጽቡቕ ኣላ። ኦኬ። ሕጂ እንታይ ትብል ሪኤ ነይረ እስኪ? ካብ ደቀ ምሓረ ኒኖው ጠቕላላ ይምርዖ ነይረ ትብል እታ ሓፍትና። ተረዲእከኒ? ካብ ደቀ ምሓረ ነስመራ ዘለዎ ግን በቃ ክምርዖ እየ፣ ካብኦም እየ ክምርዖ ዝደሊ ገለ እያ ትብል። ወላ ሓንቲ ይበልዋን፣ የጣቕዑላ ነይሮም። እዚኣ ምርጫ እዩ። ምርጫ እዩ። ድሓር መውስቦ ምርጫ እዩ። መውስቦ ናይ ውልቀ ሰባት እዩ፣ ምርጫ እዩ። ሓንቲ ጓል ኣንስተይቲ ብመሰረቱ ነቦኣ ዝመስል ሰብኣይ እያ ትፈቱ። ነቦኣ ዝመስል ሰብኣይ እያ ትደሊ። ነቦኣ ዝመስል ሰብኣይ እያ ትደሊ። ኣቦታተን ከመይ ምዃኖም ስለ ዝፈለጣ ነቦታቶም ዝመስሉ ሰብኡት ክምርዓዋ ደሊ። እንታይ ትብልዎን ኣለኹም? እንታይ ኢኹም ትብልዎን ዘለኹም? ኣቦታተን ፈረሶም ገዲፎም ፍራስ እንዳማቶም ዝለግሙ፣ ንፍትሒ ዝወድቁ፣ ንሓቂ ጠጠው ዝብሉ፣ ብትብዓት ዝልለዩ ኣቦታት እዮም ወሊዶመን። ነቦይ ዝመስል እየ ዝምርዖ ትብለኩም ኣላ ሉሊ። ምርዓዋ ደሊኻ ነቦኣ ምሰል። ዋ ለዋሲ፣ እንዳለወስካ እንታይ ኢላ ክትምርዓወካ ንዓኻ? ዋ፣ ትምርዓወካ እንድሕር ደሊኻ ነቦኣ ምሰል እሞ ሽዑ ትምርዓወካ። ሕጂ እቲ ሽግር ግን ንሱ ይኮነን። እቲ ሽግር ንሱ ይኮነን። እቲ ቀንዲ ዘምፅኦም ዘሎ ንሱ ይኮነን። ብዙሓት ደቂ ኣንስትዮ ዓንቶ ይገልፅዎ ነይሮም ኣሕዋትና። ብዙሓት ደቂ ኣንስትዮ ኣሕዋትና ኣብቲ መጀመርታ ፍትሒ ጠጠው ዝበላ ተደሲቐን፣ ተደሲቐን፣ ተደሲቐን ካብ ሶሻል ሚድያ ጠፊአን እየን። ካብ ቃልሲ እውን ርሒቐን እየን። ሕጂ እዘን ቆልዑ እዚአን ይርእይወን ኣለዉ። ሎሚ ኣባኽን ኣለዉ፣ ጽባሕ ኣብ በዓል ፍትሓዊት ክመጹ እዮም። ኣብ በዓል ፍትሓዊት ክመጹ እዮም፣ እመናኒ፣ ረእዮም። ምኽንያቱ ዝቀላቐላ ዘለዋ ደቂ ኣንስትዮ ክወጻ በቃ ክርእይወን ኣይደልዩን። ንሕና ኸዓ ብየማን፣ ብጸጋም፣ ብማእኸል፣ ብኹሉ ጎንታትና ብኣሕዋትና ተኸቢብና ክንቃለስን ክንከይድ ኢና ንደሊ። ፈቲኹም ጸሊእኩም ነጉ ይገልጻ ነይራ ዓንቶይሲ፣ ንሕናሲ በዋልድና ዝመጸና ኢሉ። ባህታ ሓጎስ ንኹሉ ተቐቢሉ ኣብ መወዳእታ በዋልድ ምስ መጽዎ እዩ ባህታ ሓጎስ ኣንጻር ጥልያን ዓጢቑ። በዋልዱ ምስ መጽዎ እዩ። ኣዋልድና ተተንክፉና ዘረባ ዝበሃል የለን። ምኽንያቱ ይነግረኩም እየ ኣነ ነቦታትና ኢና ንመስል፣ ናይ ኣቦታትና ኢና ንወስድ። እዚ ኩሉ መግዛእቲ ዝነበረ ኣብ መወዳእታ ባህታ ሓጎስ ብረቱ ዘለዓለሉ ኣንጻር ጥልያን ኣዋልዱ ምስ ተንከፍሉ እዩ። ኣዋልድና እንድሕር ተንኪፍኩመን ከኣ ኣንጻርኩም ዘይንለዓለሉ ምኽንያት የለን። ሕዝዎ ጽቡቅ ጌርኩም። ካልእ እንታይ እዩ? ብዛዕባ መውስቦ ኣይትሓትትን ኢኻ። መውስቦ ከብዲ ዓዲ ይበሃል። ንሕና ከምኡ ኢና ዓቢና። ኣነ ኣይፈልጥን እየ፣ ካብቲ ሕብረተሰብ ዲኹም መጺኹም፣ ካበይ ኢኹም መጺኹም ኣይፈልጥን እየ። መውስቦ ማእከል፣ ከብዲ ዓዲ ብጣዕሚ እዩ ዘሕር። ካብኡ ጎደቦ እንዳበልካ ኢኻ ትኸይድ። እዞም ሰባት ዝቃወሙኹም ዘለዉ ሉሊ ሕተቶም፣ ኣሕዋቶም ኣበይ ተመርዒና ኣሎ? ኣበይ ተመርዒና ኣሎ? ሕጂ ናይ ውልቂ ስድራ ቤት ምርጫ እዩ። ኣነ ምስ ደስ ዝበለት ነው ምርዓ ኸዲ። ሉሊ ይኹን፣ ኣስማይት ይኹን ዋላ ቢባ ኸዓ ምርጨን እየን ገሊፀን። ብኣነ ምስ ወዲ ዓዲ እየ ዝምርዖ። ኣነ ንዓይ ዝመስል ሰብ እየ ዝምርዖ። ኣነ ነቦይ ዝመስል ሰብ እየ ዝምርዖ እየን ኢለን። በቃ ኣቦን ዝመስሉ ከዓ ኣሕዋትን እዩ። ነቦን ምሰል እንድሕር ደሊኻ እዩ ነዘን ማለት እዩ። ስቕ ኢልካ ባዕልኻ ከይድካ ስረ ዓጢቕካ እንዳኸድካ ወጀብ ወጀብ እንዳበልካ ግን ክመርጻኻ ኣይክእላን እየን። ስረኻ ድየን ሓፍ ከብላልካ ዋላ ንዓኻ ምሳኻ እየን ሓዳር ክብላ። እዚ እቲ ንዐን ምርጫ ዘውስደን ዘሎ ትብዓትካ ልዕሊ ኩሉ ማለት እዩ። ንፍትሒ ጠጠው ምባል፣ ንሓቂ ጠጠው ምባል። ስኢልካ ምስ ዓመፅቲ ኮይንካ ሰባት ምጥፋእ ዘይኮነ፣ ተባዕ ጓል እያ ትፈቱ፣ ትብዕ በሉ ክመርጻኹም። እዚኦም ዝዛረቡ ዝቐነዩ ባይዘወይ ዝጠፈሹ ፖለቲከኛታት እዮም። ሕጂ ከም ሓደ መዛረቢ ዛዕባ እዮም ኣምፂኦም። በቃ ዓቕሎም ፀቢብዎም። መቸም ርኢና እንዲና፣ ካብ ካናዳ ኣትሒዝና፣ ካብ ናይ ውፍያ ኣትሒዝና፣ ገለመለታት ገለገለ ርኢና እንዲና። ዓቕሎም ፀቢብዎም፣ ሓንሳብ ክመልስዎ፣ ሓንሳብ ከብልዎ፣ ሓንሳብ ገለመለ። በቃ ወዮ መንደላይ ከዓ፣ እዚ ኣምበላይ ከዓ ንኩሉ ቀዳዲዱ ከዓ በቃ ላዕሊ በፂሑ ከውርድዎ ኣይከኣሉን። ናበይ ሕጂ? ናብቶም ኣተሓሳስባ ናይ ውፉይ ድዮም፣ በቃ በተሓሳስባ ናይ ውፉይ ዝኸዱ ዘለዉ ጓል ትኹን ወዲ፣ ናብኦም ወሪድካ ኣብኡ ምጭምላቕ ይሓይሽ እዮም ኢሎም። ውዳበ የብሎም፣ ጥርናፈ የብሎም። ሉሉ ትማሊ ኢኺ መፂኺ ናብ ደንበ ተቃውሞ። ውዳበን ጥርናፈን ኣለኪ። 20 ዓመት ጌርና ብሉኻ። 20 ዓመት ኣብ ገዛኻ ኮይንካ ፓልቶክ እንድሕር ትግዕር ኔርካ እንታይ ኢኻ ጌርካ መስኻ? በዚ ሰበይትኻ ቡን ትድክር፣ በዚ ከዓ ንስኻ ፓልቶክ ትልፍልፍ ኔርካ። እንታይ ስለ ዝገበርካ ኢኻ ሕጂ? ኣብ ውሽጢ 2 ዓመት፣ ኣብ ውሽጢ ዓመት ግን እንታይ ጌራ ሉሉ ርአ? እንታይ ጌራ ቢቢ ርአ? እዞም ቆልዑ እዚአን ሲ ኣነ ኣብዛ ዓዲ እያ ዘላ ቢቢ ምሳይ ኣብ ዝኾነ ትኹን ናይዛ ዓዲ ስራሓት ኣብዚ ቅድሚ ሰብኣይ ኣብ ፖሊስን ብገለን ተታሒዛ ገዛ መፂኦም ቅድሚ ሰብኣይ ስርሒት ናይ ለንደን ዝፈፀመቶ ባዕላ። ኣበይ ዘለኻ ድርባይ ወዲ ድርባይ ኢኻ ንቢቢ ሕጂ ንስኻ ተኣሽሙ ክትገብራ ኣበይ ኮይንካ እንታይ ገባር ኢኻ? ሸሓብ ኣብፅሑለይ ክዛረብ ብዛዕባ ቢቢ ትብል። እዋ ሕጂ ብመሰረቱ ንስኻትኩም እዚኦም ሰባት እዚኦም ዕድመ ልክዖም ቀዳማይ ነገር ምስ ሻዕብያ ዘቃውሞም ዘሎ ፍትሒ ዘይኮነ ቅርሕንቲ እዩ፣ ፅላእት እዩ። ምስ ሓደ ተጋዳላይ ይበኣሱ፣ ምስ ሓደ መራሒኦም ዝነበረ ተባኢሶም፣ ብገለ ሓላፍነት ውሒድዎም ገለ መፂኦም ኣብዚ ኣንፃር ናይ ዝኾነ ሕብረተሰብ እዮም። እዞም ሰባት እዚኦም ብዋላ ሓንቲ ንፍትሕን ንሰላምን ተቓሊሶም ኣይፈልጡን እዮም። መራሒ መስርዕ ይቀፂዕኒ ኢሉ እንተ ደኣ ዝቃወም ሃልዩ ኮይኑ ህልኽ ምስ መራሒ መስርዕ እዩ ዘለዎ እምበር ብዛዕባ ፍትሒ ህዝቢ ኤርትራ ኣይግድሽን። ከምዚኦም እዮም ካቶም ሰባት። 20 ዓመት እንታይ ሰሪሕካ? ኣወዳድሮ። ሉሉ ዝሰርሓቶ ዋላ ቢቢ ዝሰርሓቶ እቲ ናይ 20 ዓመትን እዚ ናይ 2 ዓመትን መወዳድሮ ኣየናይ እቲ ሚዛን ክወስድ ዝኽእል? ጓልካ እያ። ደቆም ኢኽን ንስኻትክን። ደቆም ኢኽን። ካብ ደቂ ኣምሓረ ኣይቅፅልን እየ ድሕሪ ኢላ ሉሊ። እቶም ክትቅፅሉ ትደልዩ ኪዱ ቀፅሉ። መን ሒዙኩም? ዋላ ከሰላ ደይ ትበፅሑ፣ ፖርት-ሱዳን ደይ ትበፅሑ ንምንታይ? ንሕና ጉዳይና ኣይኮነልኩም። ኪዱ። እዚ ደኣ እሞ ሕጂ መዓስ ኮይና ሉሉ ዋላ ቢቢ ኢላቶ? መዓስ ዲና ኢልናኩም? ካብ ኣድግና ንሕና ተንከስ ኣይንብልና ኢልናኩም። ቅድም ኢለኩም እንዲያ ንሽዑ። እንታይ ደኣ ጨቕጨቕ ዘይበልኩም ሽዑ? ሕጂ እንታይ ሓድሽ ነገር ስለ ዝተረኽበ እዩ? ንስኻ ክትቅፅል ደሊኻ ኪድ ንኸሰላኻ። ቻው ንብለካ ኣብኡ ኮይና። مع السلامة። ኪድ። እንተ ንኸሰላ ትኸይድ፣ እንተ ንገለ ትኸይድ፣ ንሕና ጉዳይና ኣይኮነን። ንሕና ከዓ ኣብታ ተገድሰና ጠጠው ኢልና ኣለና። እንተ ኢላትካ እንታይ ኢኻ ትብላ? ቀዳማይ ነገር፣ ኣብዚ ደንበ ተቃውሞ ህግደፍ ብሓንቲ ዓይነት ኣተሓሳስባ፣ ብሓንቲ ባህላ ሒዝና እንዳበልካ፣ ኣብዚ ደንበ ተቃውሞ ሰባት ረርእይቶኦም ክህልዎም ባህርያዊ እዩ። ባህርያዊ እዩ። ድሓር ንስኻትክን ኣይጆኹን። እዚ ስፔሻሊ እዚ ብርጌድ ንሓመዱ ገለመለ ኣፌክት ዝገብረክን ከይመስለክን። ብርጌድ ንሓመዱ ማዕበል እዩ። ማዕበል ስጋብ ዝኾነ ከዓ ድሌትካ ዓይነት ኣተሓሳስባ ሒዝካ ኣብኡ ክትህሉ ትኽእል ኢኻ። ኣብኡ ምህላውካ ዋላ ሓደ ነገር ኣይኮነን። ኣነ ሓደ ነገር ክነግረኩም። እዚ ናይ በዓል ሉሉ ገለመለታት ገለ ርኢኹም ኣለኹም። ካብ ደቂ ኣምሓረ ጠጠው ክንብል ኢና። ትቕፅሉ ተኾንኩም ትቕፅሉ። ኣፌ ማይክ ክፈተለይ። ሓንሳብ ሓንቲ ሕቶ ሓተከ እየ። ማይክ ክፈተለይ። ጃብር ኣለኻ ዶ? ደቂሱ እዩ ግዲ። ኣለኹ፣ ኣለኹ፣ ኣለኹ። ኦኬ። ጎረቤተይ ኢኻ። ገዛይን ገዛኻን ተቓፂለን። ንገዛኻ እቲ ሓዊ እንዳጥፋእካ ከለኻ እግረይ ኣማሳቒለ እንድሕር ኮፍ ዝብል ኮይነ ኣነ እንታይ ኢኻ ትገብር ንስኻ? ዋ፣ ሓግዘኒ ይብለካ። እወ፣ እምቢ ኢለካ፣ እምቢ ኢለካ። እግረይ ኣማሳቒለ ኮፍ ኢለ በቃ ቴሌቪዥን ንርኢ። በቃ ነታ ገዛይ ንምድሓን ዘለኒ ዓቕምታተይ ገይረ የድሕና። That's it። ስለዚ እዘን ሰባት እዚአን ከዓ ሓጋዚ ስኢንና ዓደቦና ነድሕን ንዕመ ኢለን፣ እንተ ደኣ ሓጋዚ ስኢነን ዓደቦና ኣድሒነን እየን ጠጠው ዝብላ። እዚ ናተን እዩ። ናተይ ክነግረኩም እዩ። ህዝቢ ኣረዲእና፣ መንእሰያት ኣረዲእና፣ ክንግንፀል ኢና ዝብል ኣጀንዳ እውን ክነምፅእ ኢና። ክንግንፀል ኢና። ኣይዋፀናን እዩ ምሳኹም ክንብለኩም ኢና። እንታይ ክትብል ትኽእል? ምሳኻ ኣይዋፀንን እንተኢለካስ እንታይ ኢኻ ክትብል? ትብሎ ነገር የለን። ምርጫ እዩ። ሰዓብቲ ተረኺበ፣ ህዝቢ ተኣሚኑ፣ እንተ ተቐቢሉኒ ይኸይድ ይግንፀል።